ሰላም፣ ከመይ ትኾኑ ዝኸበርኩም ተኸታተልቲ? ዜና ውሽጥን ወጻእን ሒዝናልኩም ቀሪብና ዘለና ስሌማን ዑስማን ዓበን ጴጥሮስ መንግስትን ኢና። ኣርእስተ ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ኣቦ መንበር ሉዓላዊ ባይቶ ሱዳን ኣብጺሑ። ሓረስቶት ዝኣኸለ ዘራእቶም ብኣጋ ክእክቡ ሚኒስትሪ ሕርሻ ጻውዒት ኣቕሪቡ። መወከሲ ሆስፒታል ባረንቱ ዝህቦ ጥዕናዊ ኣገልግሎት ብዓይነት ንምምሕያሽ ይስራሕ ኣሎ። መስመር መጓዓዝያ ክለውሊዕ ዓዲ ብላይ ብህዝባዊ ወፈራ ተጸጊኑ። ኮቪድ የለን ክብል ዝጸንሐ ፍሉጥ ነጣፊ ማሕበራዊ ሚድያ ብኮቪድ ሞይቱ። ፖሊስ ናይጄርያ ኣብ ከተማ ሌጎስ ንኢሰብኣውነት ተግባራት ፖሊስ ብምቅዋም ሰላማዊ ሰልፊ ኣብ ዘካይዱ ዝነበሩ ሰልፈኛታት ተኹሲ ከፊቶም 20 ሰባት ቀቲሎም ካልኦት 50 ከም ዘቑሰሉ ናይ ዓይኒ መሰኻኽር ገሊጾም። ኣብ ኢትዮጵያ ኣብዚ እዋን እዚ ብኮቪድ-19 ዝተታሕዙ ሰባት ምልክት ዘየርእዩ ምዃኖም ተገሊጹ። ብቕትለት ጋዜጠኛ ንሕልፈት ዝተኣስረ ዴንማርካዊ ባሕረኛ ካብ ቤት ማእሰርቲ ክሃድም ኣብ ዝፈተነሉ ተታሒዙ። ሽወደን ንቻይናውያን ኩባንያታት ህዋዌን ዚቲኢን ኣፍ ደጊኣ ዓጽያ። ኣብ ኢትዮጵያ ትማሊ ብዝተገብረ መርመራ ብቫይረስ ኮሮና ዝተለኽፉ ተወሰኽቲ 723 ሰባት ተረኺቦም። ኣብ ብሪጣንያ ውሽጢ ሓደ መዓልቲ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ተመዝጊቡ። ኢንዶኔዥያን ጃፓንን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ኣብ ካምቦድያ ብሰንኪ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ቅምሶ ናይ ኣስትሮይድ ንምርካብ ኣብ ክሊ ጸሓያዊ ስርዓት ዝጸንሐት መንኮርኮር ጠፈር ኣሜሪካ ተልእኾኣ ብዓወት ዛዚማ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። መልእኽቲ ፕረዚደንት ኢሳያስ ኣብ ምዕዛዝ ክልተኣዊ ዝምድናን ምድንፋዕ ዞባዊ ምትሕብባርን ዘተኮረ እዩ። ኣብቲ ብ20 ጥቅምቲ ኣብ ካርቱም ዝተገብረ ርክብ፣ ኣቦ መንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ንጽኑዕን ዘይልወጥን ምሕዝነትን ደገፍን ኤርትራ ንሱዳን ብምምጓስ፣ ኣብ መንጎ ክልቲአን ሃገራት ዝተጀመረ ጸጥታዊ ምትሕብባር ዝያዳ ክምዕብል ከም ዝግባእ ገሊጹ። ጀነራል ኣልቡርሃን ኣስዒቡ፣ ኤርትራን ሱዳንን ኣብ ኣገዳስነት ምትሕብባርን ዞባ ቀርኒ ኣፍሪቃን ክውሰዱ ዝግብኦም ስጉምትታትን ተመሳሳሊ መርገጺ ከም ዘለዎን ኣብሪሁ። ልኡኽ ኤርትራ ብወገኑ፣ ሱዳን ካብ መዝገብ መወልቲ ሽበራ ሃገራት ብምውጻኣ ንህዝብን መንግስትን ሱዳን ዮሃንኡ ገሊጹ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ኤርትራ ምስ ቀዳማይ ሚኒስተር ዶክተር ዓብደላ ሓምዶክ ከምኡውን ምኽትል ኣቦ ወንበር ሉዓላዊ ባይቶ ሱዳን ጀነራል መሓመድ ሓምዳን ዶጎሎን ነንበይኖም ርክባት ኣካይዱ። ክልቲኦም ሰበ ስልጣን ሱዳን፣ ኤርትራን ሱዳንን ኣብ ክልተኣዊ ዝምድና ዞባዊ ጉዳያትን ኣብ ዘለዎም ምትሕግጋዝ ምሉእ ምትእምማን ከም ዘለዎም ገሊጾም። ዞባዊ መወከሲ ሆስፒታል ባረንቱ ዓጢቕዎ ብዘሎ ዘመናዊ መሳርሒታት ሕክምናን ሞያዊ ዓቕሚ ሰብን ዝህቦ ኣገልግሎት ንምምዕባል ጻዕርታት የካይድ ኣሎ። ዳይሬክተር እቲ መወከሲ ሆስፒታል ዶክተር ታሚት እስቲፋኖስ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ዝለዓለ ሕክምና ዝጠልቡ ሕማማት ዝፍወሱሉ ኣገባባት በብመድረኹ ይተኣታቶ ከም ዘሎ፣ ብኡ መጠን ድማ ህዝቢ ብቐረባን ብዘይሃልክን ዝተማልአ ኣገልግሎታት ናብ ዝረኽበሉ ደረጃ ይሰጋገር ምህላዉ ኣብሪሁ። ብፍላይ ኣብዚ እዋን ዝተፈላለየ ዘመናዊ መሳርሒታት ተኣታትዩ ከም ዘሎ ዝሓበረ ዶክተር ታሚት፣ ኣብ ክፍልታት መጥባሕቲ፣ ላቦራቶሪ፣ ሕክምና ዓይኒ፣ ሕክምና ስኒ፣ ክፍሊ ራጂ፣ ክፍሊ ፊዚዮተራፕን ካልኦት ክፍልታትን ዘመናዊ መሳርሒታት ብምውዳዱ፣ ንፍሉይ ኣገልግሎታት መርመራን መጥባሕትን ናብ ኣስመራ ዝግበር ዝነበረ መገሻታት ከም ዘብቅዐ ኣረዲኡ። እቲ ሆስፒታል ብዘይካቲ ናይ መሳርሒታት ዓቕሙ ንምዕባይ ዝግበር ዘሎ ጻዕሪ፣ ብዓቕሚ ሰብ ንኽሕየል እውን ይስራሕ ከም ዘሎ ዝሓበረ ዶክተር ታሚት፣ ክልቲኡ ተደሚሩ ነቲ ኣብ ሃገራውያን መወከሲ ሆስፒታላት ከጋጥም ዝጸንሐ ጸቕጢ ከም ዘቃለሎ ገሊጹ። ዳይሬክተር መወከሲ ሆስፒታል ባረንቱ ዶክተር ታሚት እስቲፋኖስ ኣብ መወዳእታ፣ ኣብ ቀረባ መጻኢ ብቕዓት መወከሲ ሆስፒታል ባረንቱ ንምድንፋዕ ዝትግበሩ መደባት ከም ዘለዉ ጠቒሱ፣ ብፍላይ ኣብ ክፍሊ ወጌሳ ዝካየድ ኣሰራርሓ ምምዕባልን ንጥፈታት ሕክምና ስኒ ምስፋሕን ናይ ቀረባ መደብ ምዃኑ ብምንጻር፣ ቀረብ ደም ንምርግጋጽ፣ ድሕነት ኣደን ዕሸልን ንምውሓስ፣ ተሳታፍነትን ኣበርክቶን ኮምን ናይ ስራሕ መሻርኽትን ክዓዝዝ ጸዊዑ። ኣብ ጎረባብትና ሃገራት ዝረአ ዘሎ ለበዳ ኣንበጣ ብኣዝዩ ሓደገኛ መልክዕን ስፍሓትን ይቕጽል ስለ ዘሎ፣ ሓረስቶት ዝኣኸለ ዘራእቶም ብኣጋ ክእክቡ ሚኒስትሪ ሕርሻ ጻውዒት ኣቕሪቡ። ሚኒስትሪ ሕርሻ ዘውጽኦ መልእኽቲ፣ ካብ 18 ጥቅምቲ 2020 ኣትሒዙ ካብ ጎረቤት ሃገር ናብ ዞባ ደቡብ ብዝኣተወ፣ ኣብ ውሱን ከባቢታት ንኡስ ዞባታት ዓዲ ቀይሕ፣ ማይ ዓይንን ጾሮናን ብውሱን መጠን ወራር ኣንበጣ ተኸሲቱ ከም ዘሎ ብምጥቃስ፣ ብምውህሃድ ኣባላት ሓይልታት ምክልኻል ህዝብን ክኢላታት ሕርሻን ኣብ ትሕቲ ቁጽጽር ንምውዓሉ ሓያል ጻዕሪ ይካየድ ከም ዘሎ ኣነጺሩ። ኣብ መጻኢ እውን ተኽእሎ ሓደጋ ተኸታታሊ ወራራት ኣንበጣ ዓቢ ምዃኑ ተፈሊጡ ስለ ዘሎ፣ ከም ወትሩ እዝታት ሓይልታት ምክልኻል፣ ምምሕዳራትን ሞያውያን ሕርሻን ምድላዋቶምን ውዳቤታቶምን ብምጽፋፍ ንውሁድ መኸተ ኣንጻር ወራራት ኣንበጣ ድሉዋት ክኾኑ ሚኒስትሪ ሕርሻ የዘኻኽር። ካብ ወርሒ ሕዳር 2019 ኣብ ውሱን ከባቢታት ዞባታት ደቡብ፣ ሰሜናውን ደቡባውን ቀይሕ ባሕሪ፣ ከምኡውን ዞባታት ማእከልን ዓንሰባን ዝተረኣየ ወራር ዕስለታት ኣንበጣ፣ ብውሁድ መኸተ ህዝቢ፣ ሓይልታት ምክልኻል፣ ምምሕዳራትን ሞያውያን ሕርሻን ኣብ ትሕቲ ቁጽጽር ከም ዝኣተወ ኣይርሳዕን። ኣብ ንኡስ ዞባ መንደፈራ ነበርቲ ምምሕዳር ከባቢ ክለውሊዕ ጉልበቶምን ንብረቶምን ኣወሃሂዶምን ምምሕዳር ከተማ ብዝገበረሎም ናይ ማሽነሪ ሓገዝን ንተሽከርከርቲ ኣጸጋሚ ኮይኑ ዝጸንሐ መስመር መጓዓዝያ ክለውሊዕ ዓዲ ብላይ ጸጊኖም። በቲ ዝተኻየደ ኮማዊ ወፈራ፣ እቲ ብውሕጅ ተባሕጊጉ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ናብ ንቡር ከም ተመልሰ ዝተረኽበ ሓበሬታ ኣረዲኡ። ኣብቲ ስራሕ ካብ ዝተሳተፉ ወነንቲ መካይን፣ እቲ ጽርግያ ንመካይን ኣዝዩ በዳሂ ኮይኑ ምጽንሑ ብምጥቃስ፣ እቲ ገይሮምዎ ዘለዉ ግዝያዊ ፍታሕ ስለ ዝኾነ፣ ነባሪ ፍታሕ ንምርግጋጽ ኣብ ዝወጽእ መደብ፣ ኩሉ ዓቕምታቶም ኣወሃሂዶም ከም ዝሰርሑ ኣረጋጊጾም። መስመር መጓዓዝያ መንደፈራ ዓዲ ብላይ ንዓድታት ዓዲ ማንኤል፣ ኣረጊት መኽረም፣ ነዊሕ ዝባን፣ ኩዶ ጭራን ሸሓን የራኽብ። ኣብ ዜናታት ወጻኢ ምስ እንሰግር፣ ኮሮና ቫይረስ የለን ክብል ዝጸንሐ ፍሉይ ዩክሬናዊ ነጣፊ ማሕበራዊ ሚድያ በዓል ሞያ ህንጸት ሰብነት ብኮሮና ቫይረስ ሞይቱ። ኣቦ ሰለስተ ቆልዑ ዝኾነ ወዲ 33 ዓመት ዲሜትሪ ስቱስኮ ብዘጋጠሞ ሕማም ልቢ እዩ ኣብ ዝሓለፈ ሰንበት ሞይቱ። ንመወዳእታ ግዜ ኣብ ኢንስታግራም 1.1 ሚልዮን ዝኾኑ ሰዓብቱ ኣብ ዝለጠፎ ጽሑፍ፣ "ከጠንቅቐኩም እደሊ፣ ኣነ እውን ክሳብ ዝሓምም ኮቪድ የለን እየ ክብል ጸኒሐ" ብምባል ንሓደገኛነት ናይቲ ቫይረስ ኣሚቱ። ብተወሳኺ፣ ኮቪድ-19 ብቐሊሉ ዝገድፍ ሕማም ኣይኮነን፣ ከቢድ እዩ ክብል ጽሒፉ። ንሱ ናብ ቱርኪ ምብጻሕ ገይሩ ናብ ሃገሩ ዩክሬን ምስ ተመልሰ እዩ እቲ ቫይረስ ረኺብዎ። ፖሊስ ናይጄርያ ኣብ ከተማ ሌጎስ ንኢሰብኣውነት ተግባራት ፖሊስ ብምቅዋም ሰላማዊ ሰልፊ ኣብ ዘካየዱ ዝነበሩ ሰልፈኛታት ተኹሲ ከፊቶም 20 ሰባት ቀቲሎም ካልኦት 50 ከም ዘቑሰሉ ናይ ዓይኒ መሰኻኽር ገሊጾም። መንግስቲ ብዛዕባ እቲ ዝተኻየደ ቅትለት ህጹጽ መርመራ ከካይድ ምዃኑ ሓቢሩ ኣሎ። ድሕሪ እቲ ፍጻሜ ኣብታ ከተማ ን24 ሰዓታት ዝጸንሕ ሰዓታት እቶ እቶ ተኣዊጁ ኣሎ። እቶም ሰልፈኛታት ነቲ ኣንጻር ስርቅን ምጥፍፋእን ዝቖመ እሞ ብኣንጻሩ ዘይተኣደነ ግህሰት ዝፍጽም ዝነበረ ክፋል ፖሊስ እታ ሃገር ንኽፈርስ ብምጥላብ እዮም ንክልተ ሰሙን ሰልፊ ከካይዱ ቀንዮም። እቲ ዘጋጠመ ፍጻሜን መውጋእትን ኣብ ማሕበራዊ ሚድያ ብቐጥታ ተዘርጊሑ እዩ። ስሙ ዘይተገልጸ ናይ ዓይኒ ምስክር፣ ፖሊስ ልክዕ ሰዓት 6:45 ናይ ድሕሪ ቀትሪ ናብቲ ሰላማዊ ሰልፊ ዘካይድ ዝነበረ ህዝቢ ተኹሲ ከም ዝኸፈቱ ሓቢሩ። ኣብ ኢትዮጵያ ኣብዚ እዋንዚ ብኮቪድ-19 ዝተሓዙ ዘለዉ ሰባት ምልክት ዘየርእዩ ምዃኖም ተገሊጹ። ካብቶም ብኮሮና ቫይረስ ዝተታሕዙ 63 ሚእታዊት ምልክት ዘየርእዩ ምዃኖም ተሓቢሩ ኣሎ። ኢንስቲትዩት ጥዕና ሕብረተሰብ ኢትዮጵያ ሎሚ ኣብ ዘውጽኦ መግለጺ፣ ኣብዚ ሕጂ እዋን ብዝሒ ናብ ክፍሊ ጽኑዕ ሕክምና ዝኣትዉ ዘለዉ ሰባት ካብ ወርሒ ሓምለ ክሳብ ወርሒ ነሓሰ ኣብ ዝነበረ ግዜ ይውስኽ ምህላዉ ሓቢሩ። 1.4 ሚእታዊት ኣብ ሆስፒታል ዝርከቡ ሕሙማት ድማ ኣብ ክፍሊ ጽኑዕ ሕክምና ዝርከቡ ምዃኖም እቲ መግለጺ የመልክት። ምኽትል ዳይሬክተር እቲ ኢንስቲትዩት፣ ኩለን ወረዳታት እታ ሃገር ብውሕዱ ሓደ ብኮሮና ቫይረስ ዝተታሕዘ ሰብ ከም ዝርከቦም ኣፍሊጡ። ክሳብ ሕጂ ብኮሮና ቫይረስ ዝተለኽፉ እቶም 57 ሚእታዊት ዕድሚኦም ካብ 15 ክሳብ 34 ክኾኑ እንከለዉ፣ ካብቶም ዝሞቱ ድማ 51.9 ሚእታዊት ዕድሚኦም ልዕሊ 60 ዓመት ከም ዝኾኑ እቲ መግለጺ የመልክት። ብሓፈሻ ኣብ ኢትዮጵያ ብምኽንያት እቲ ቫይረስ ዝሞቱ ዘለዉ ሰባት ካብቶም ዝተለኽፉ 1.52 ሚእታዊት ከም ዝኾኑ ተገሊጹ። ምምሕዳር ከተማ ኣዲስ ኣበባ፣ ክልላት ኦሮምያ፣ ትግራይ፣ ኣምሓራ፣ ክልል ህዝብታት ደቡብ ሲዳማ ብቕደም ተኸተል ዝለዓለ ሕሙማት ኮሮና ቫይረስ ዘለወን ከባቢታት እታ ሃገር እየን። ሚኒስትር ጥዕና ዶክተር ሊያ ታደሰ ብወገና፣ ኣካላዊ ርሕቐት ከይሓለኻ መሸፈኒ ኣፍን ኣፍንጫን ከይተጠቐምካ ኣገልግሎት ምሃብ ኮነ ምቕባል ነቲ ቫይረስ ዘቃልዕ ስለ ዝኾነ፣ እቲ ሕብረተሰብ ጥንቃቐ ክገብር ኣተሓሳሲባ። ኣብ ዝተፈላለዩ ክፋላት ሕብረተሰብ ዝረኣይ ዕሽሽ ምባል ከቢድ ዋጋ ከም ዘኽፍል ብምግላጽ፣ ኩሉ ክፋል ሕብረተሰብ በቲ ቫይረስ ክልከፍ ከም ዝኽእል ተረዲኡ ግቡእ ጥንቃቐ ክገብር ድማ ኣጠንቂቓ። መጠን ሞት እቲ ቫይረስ ኣብ ኢትዮጵያ 1.52 ሚእታዊት፣ ኣብ ኣፍሪቃ 2.4 ሚእታዊት፣ ኣብ ዓለም ድማ 2.8 ሚእታዊት ከም ዝኾነ ይግለጽ። ብቕትለት ጋዜጠኛ ንሕልፈት ዝተኣስረ ዴንማርካዊ ባሕረኛ ካብ ቤት ማእሰርቲ ክሃድም ኣብ ዝፈተነሉ ተታሒዙ። ፒተር ማድሰን ካብቲ ዝነበረሉ ቤት ማእሰርቲ ወጺኡ ብዙሕ ከይከደ ከም ተታሕዘ እዩ ፖሊስ ሓቢሩ። ኣብ 2017 ሓንቲ ኪም ዎል ዝተባህለት ጋዜጠኛ ቃለ መሕትት ከተግብሮ ናብቲ ባዕሉ ዝሰርሓ ናይ ብሕቱ ውስጠ ማያዊ ማለት ሳብማሪን ድሕሪ ምኻዳ ብዘስካሕክሕ ኣገባብ ከም ዝቐተላ ድሕሪ ምርግጋጹ እዩ ንሕልፈት ተፈሪዱ። ሬሳ ናይታ ጋዜጠኛ መታቲሩ ናብ ባሕሪ ምስ ደርበዮ ድሕሪ 11 መዓልቲ ብሓለፈ መንገዲ ኣብ ገምገም ባሕሪ ተረኺቡ። እቲ ካብ ማእሰርቲ ክሃድም ዝፈተነ ማድሰን ኣብ እቲ ዝተታሕዘሉ ቦታ ብኣባላት ፖሊስ ተኸቢቡ ዘርኢ ቪድዮ ብማዕከናት ዜና ዴንማርክ ተዘርጊሑ ይርከብ። ፈለማ ቦምባ ከም ዘለዎ ነቶም ኣባላት ፖሊስ ከፈራርሖም እኳ እንተፈተነ፣ ኣብ መወዳእታ ማሪኾም ካብቲ ቦታ ከም ዝወሰድዎ እተን ማዕከናት ዜና ጸብጺበን። ሽወደን ንቻይናውያን ኩባንያታት ሃዋውን ከምኡውን ZTE ኣፍ ደጊኣ ዓጽያ። ኣገልግሎት ፖስታን መራኸቢታትን ሽወደን ንመርበብ 5G ሽወደን ተባሂሉ ፍርያት ናይ ቻይናውያን ኩባንያታት ሃዋውን ZTEን ኣብ ኣገልግሎት ንኸይውዕል ከም ዘጠንቀቐ መርበብ ሓበሬታ TT ኣቃሊሑ። ኣገልግሎት ፖስታን መራኸቢታትን ሽወደን ንመርበብ 5G ሽወደን ብዝምልከት ካብ ዕለት 10 ሕዳር 2020 ጀሚሩ ን10 መዓልታት ዝጸንሕ ቀዳማይ ጨረታ ከካይድ ምዃኑ ሓቢሩ ኣሎ። ብሓይልታት ምክልኻልን ቤት ጽሕፈት ጸጥታን ሽወደን ምስ ጸጥታዊ ኩነታት ሽወደን ዝተሓሓዝ ብዝቐረበ ገምጋም መሰረት፣ ቻይናውያን ኩባንያታት ሃዋውን ZTEን ኣብቲ መስርሕ ጨረታ ንኸይሳተፋ ተኸልኪለን ከም ዘለዋ ተሓቢሩ። ብመሰረት ዝቐረበ ገምጋም፣ እቶም ኣብ ትሕተ ቅርጻዊ መደባት ዝጥቀማ ናይዘን ቻይናውያን ኩባንያታት ፍርያተን ኣብ ዓመተ 2025 ክዛዘም እዩ። ፍርያት ዘን ቻይናውያን ኩባንያታት ኣብ ምጥቃም ዝኽልክል ውሳነ ካብ መጀመርያ ናይዚ ዓመት እዚ ኣብ ትግባረ ከም ዝወዓለ ይዝከር። ኣብ ኢትዮጵያ ትማሊ ብዝተገብረ መርመራ ብኮሮና ቫይረስ ዝተለኽፉ ተወሰኽቲ 723 ሰባት ተረኺቦም። ትማሊ ኣብታ ሃገር ኣብ ልዕሊ 6546 ሰባት ብዝተገብረ መርመራ ላቦራቶሪ ብኮሮና ቫይረስ ዝተታሕዙ ተወሰኽቲ 723 ሰባት ከም ዝተረኽቡ እዩ ሚኒስትሪ ጥዕና እታ ሃገር ኣፍሊጡ። ብመሰረት እዚ ኣብ ኢትዮጵያ በቲ ቫይረስ ዝተታሕዙ ሰባት ቁጽሮም 89,860 ከም ዝበጽሐ ሚኒስተር ጥዕና ዶክተር ሊያ ታደሰ ገሊጻ። ኣብ ዝሓለፈ 24 ሰዓታት 500 ሰባት ካብቲ ሕማም ከም ዝሓወዩ ክግለጽ እንከሎ፣ ብጠቕላላ 269 ሰባት ኣብ ክፍሊ ጽኑዕ ክትትል ከም ዝርከቡ ተገሊጹ። ብድምር ክሳብ ትማሊ 43,119 ሰባት ካብቲ ሕማም ሓውዮም ኣለዉ። ብኻልእ መዳይ ኣብ ኢትዮጵያ ትማሊ 13 ሰባት ብሰንኪ እቲ ቫይረስ ህይወቶም ክስእኑ ከለዉ፣ ብድምር ብምኽንያት ኮሮና ቫይረስ ህይወቶም ዝሰኣኑ ሰባት 1365 በጺሑ ኣሎ። ኣብ ብሪጣንያ ኣብ ውሽጢ ሓደ መዓልቲ ዝለዓለ መጠን ሓድሽ መልከፍቲ ኮሮና ቫይረስ ተመዝጊቡ። ብመሰረት ጸብጻብ ጥዕና ኣብታ ሃገር ኣብ ዝሓለፈ 24 ሰዓታት ጥራይ ልዕሊ 21,000 መልከፍቲ ከም ዝተመዝገበ፣ ጠቕላላ መጠን መልከፍቲ ድማ ናብ ልዕሊ 762,000 ከም ዝደየበ ተፈሊጡ። ብዘይካዚ ኣብታ ሃገር ኣብ ውሽጢ 24 ሰዓታት ልዕሊ 240 ሰባት ከም ዝሞቱ ዝገለጹ ጸብጻባት፣ ጠቕላላ መጠን ሞት ናብ ኣስታት 44,000 ክብ ከም ዘበሎ ኣረዲኦም። እዚ ከምዚ ኢሉ እንከሎ፣ ኣብ ሩስያ እውን ኣብ ውሽጢ ሓደ መዓልቲ ልዕሊ 16,000 ሓድሽ መልከፍቲ ከም እተመዝገበ፣ እዚ ድማ ካብ ዝሓለፈ ወርሒ ሰነ ኣብ ውሽጢ 24 ሰዓታት ዝተራእየ መጠን መልከፍቲ ዝለዓለ ኮይኑ ኣሎ። ኣብ ካልኦት ሃገራት ኤውሮጳ እውን መጠን መልከፍቲ ኮሮና ቫይረስ ብልዑል መጠን ይውስኽ ከም ዘሎ፣ ከም ሳዕቤኑ ድማ ብከፊል ተፋኺሱ ዝጸንሐ ማሕበረ ቁጠባዊ እገዳታት ዳግማይ ይጸንዕ ከም ዘሎ ይግለጽ። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 41 ሚልዮን፣ መጠን ሞት ከኣ ልዕሊ 1.1 ሚልዮን በጺሑ ኣሎ። ኢንዶኔዥያን ጃፓንን ኩለ መዳያዊ ዝምድናአን ከደንፍዓ ከም ተሰማምዓ ተገሊጹ። ክልቲአን ሃገራት ኣብዚ ስምምዕ ዝበጽሓ ቀዳማይ ሚኒስተር ጃፓን ዮሺሂደ ሱጋ ትማሊ 20 ጥቅምቲ ምስ ፕሬዚደንት ኢንዶኔዥያ ጆኮ ዊዶዶ ኣብ ዘካየዶ ርክብ እዩ። ኣብቲ ኣጋጣሚ ኢንዶኔዥያን ጃፓንን ኣብ ምምዕባል ጸጥታውን ቁጠባውን ዝምድናታት ብሓባር ክሰርሓ ምዃነን ኣፍሊጠን። ከም ኣካል እቲ ስምምዕ ኢንዶኔዥያ ወተሃደራዊ ቴክኖሎጂ ጃፓን ክትሽምት ከም እትኽእል ተኣሚቱ ኣሎ። ነቲ መደብ ንምቅልጣፍ ሚኒስተራት ምክልኻል ክልቲአን ሃገራት ኣብ ቀረባ መጻኢ ተራኺቦም ክዝትዩ መደብ ኣሎ። ጃፓን ምስ ቪየትናም ንዘለዋ ኩለ መዳያዊ ዝምድናታት ንምድንፋዕ ኣብ ዝሓለፈ ቀረባ መዓልታት ስምምዕ ከም ዝኸተመት ይዝከር። ንመጽናዕቲ ዝኸውን ቅምሶ ናይ ኣስትሮይድ ንምርካብ ንልዕሊ 2 ዓመታት ኣብ ክሊ ጸሓያዊ ስርዓት ዝጸንሐት መንኮርኮር ጠፈር ኣሜሪካ ተልእኾኣ ብዓወት ከም ዝዛዘመት ናሳ ኣፍሊጡ። እታ መንኮርኮር ኣብዚ ሳልስቲ እዚ ንዝሓዘቶ ቅምሶ ብቐጥታ ናብ ምድሪ ክትልእኾ ምዃና ተገሊጹ ኣሎ። እቲ ቅምሶ እኹል እንተኾይኑ፣ እታ መንኮርኮር ክሳብ 2023 ኣብ ዘሎ ግዜ ናብ ምድሪ ክትምለስ እንተዘይኮይኑ ግና፣ ስርሓ ክትቅጽል ምዃኑ እዩ ማእከል ምርምር ጠፈር ናሳ ዝሕብር። ኣስትሮይድ ቅድሚ 4.5 ቢልዮን ዓመታት ጸሓያዊ ስርዓት ኣብ ዝቖመሉ እዋን ዝተፈንጨለ ምዃኑ እዮም ክኢላታት ስነ ፍልጠት ዝሕብሩ። በዚ ድማ ካብቲ ፍንጫል ክርከብ ዝኽእል ቅምሶ ኣብ መጽናዕቲ ጸሓያዊ ስርዓት ክህልዎ ዝኽእል ኣበርክቶ ልዑል ምዃኑ ይግለጽ። እቲ ኣስትሮይድ ልዕሊ 160 ሚልዮን ኪሎ ሜትር ካብ ምድሪ ርሒቑ ከም ዘሎ እዮም ክኢላታት ጠፈር ዝጠቕሱ። ጃፓን ኣቐዲማ ተመሳሳሊ ተልእኾ ዘካየደት ሃገር ምዃና ጸብጻባት ይሕብሩ። ኣብ ሰፊሕ ክፋል ካምቦድያ ብሰንኪ ሓደጋታት ዕልቕልቕ ምህማም መሬትን ከቢድ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሓቢረን። ብሰንኪ እቲ ተፈጥሮኣዊ ሓደጋታት ብውሕዱ 34 ሰባት ከም ዝሞቱ ዝገለጹ ጸብጻባት እታ ሃገር፣ ዓሰርተታት ደሃዮም ጠፊኡ ብምህላዉ ቁጽሪ ምዉታን ክዛይድ ከም ዝኽእል ኣሚቶም ኣለዉ። ኣብ ትሕተ ቅርጺ እውን ዕንወት ከም ዝወረደ ዝጠቐሱ እቶም ጸብጻባት፣ ብሰንኩ ኣስታት ፍርቂ ሚልዮን ሰባት ብኣሉታ ተጸልዮም ከም ዘለዉ ኣረዲኦም። በቲ ሓደጋ ኣብ ኣስታት 300,000 ሄክታር ለሚዑ ዝነበረ ዘራእቲ ከም እተደምሰሰ ሰብ መዚ ካምቦድያ ሓቢሮም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ወርሒ እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ፣ ሰብኣውን ንዋታውን ክሳራታት ክዛይድ ከም ዝኽእል ስግኣቶም ገሊጾም።